ኣብ ናይ ሃይ ስኩል ክላሳት፣ ኮሌጃት፣ ሰሚናራት፣ መደረታት ኣብ ዝህበሉ ዝነበርኩ ግዜ፣ እዚ ዝስዕብ ሓሳብ እዚ መጺኒ። እቶም ኣርባዕተ እንተታት ንናብራና ዘበርኹ። እታ ቀዳመይቲ እንተ እዛ ትስዕብ እያ። ህይወት ትርጉም ኣለዋ እንተ ተማሂርካ። ክትፈልጥ ኣለካ። ሓበሬታታት ክህልወካ ኣለዎ። ነቶም ተምሃሮ ክዛረቦም እንከለኹ ከም ዝስዕብ እየ ኢለዮም። ሓበሬታታት ክትረኽብዎ እትኽእሉ ፍልጠት ኣክቡ። ድሒርካ በቲ ሓበሬታ እንታይ ትገብር ኩሉ ኣብ ኢድካ እዩ። ክትጉሕፎ ትኽእል ኢኻ ወይ ድማ ውሑድ ካብኡ ትጥቀም። ክሳብ ኣብዚ ዘለኻ ግን ኩሉ ውሰዶ። ደንቆሮ ምዃን ጽቡቕ ኣይኮነን። እሞ ኸኣ ኣብ 21 ናይ ሓበሬታ ክፍለ ዘመን። ክትፈልጥ ኣለካ፣ ብፍላይ መንእሰይ ተደኣ ኾንካ። እቲ ዘይትፈልጦ ክጎድኣካ እዩ። ድንቁርና ዕንወት እዩ። ድንቁርና ሕማም እዩ። ዘይምፍላጥ ድኽነት እዩ። ዘይምፍላጥ ድኻ ዝኾነ ህይወት ከም እትሃንጽ እዩ ዝገብረካ። ክትፈልጥ ኣለካ። ብዛዕባ እቲ ዘግድሰካ ኣርእስታት ሓበሬታታት ይሃልኻ። ቀዳማይ፣ ካብ ውልቃዊ ተመክሮታትካ ተምሃር። ሓደ ክትመሃረሉ እትኽእል መንገዲ፣ ገለ ነገር ትገብሮ እሞ ትጋገ፣ ድሒርካ ተዐርዮ። እዚ መወዳእታ ናይ ህይወትካ እዩ ማለት ኣይኮነን። እንታይ ደኣ፣ ነቲ ዝነበረ ጌጋታት ኣእሪምካ፣ ደጋጊምካ በቲ ቅኑዕ መንገዲ ግበሮ። ሓደ ሓደ ግዜ ካብቶም ኣሉታውያን ተመክሮታት ህይወትና ከመዓራርዩ ዝኽእሉ፣ ናብ ዓወት ዘብጽሑና ኣወንታውያን ነገራት ንመሃር ኢና። ትፈልጥ ዶ? እታ ቀዳመይቲ ወቕዒ ልብኻ ብህይወት እንተሰጊርካያ፣ ክሳብ ናይ እርጋን ዕድሜኻ ብህይወት ከም እትጸንሕ እዮም ዝዛረቡ። ስለምንታይ እዩ እዚ? እታ ቀዳመይቲ ወቕዒ ልብኻ ናይ መተሳእታ ቃጭል እያ ነይራ። ምናልባት እቲ ዶክተር እዚ ካልኣይ ግዜ እንተ ኣጋጢሙ ብህይወት ኣይክትቅጽልን ኢኻ ኢልካ ይኸውን። ንስኻ ድሒርካ ጥዑይ ኣመጋግባ ክትምገብ ትጅምር። ብዛዕባ ጥዕና ተንብብ። ኣካላዊ ምንቅስቓስ ከተዘውትር ትጅምር። እዚ ኩሉ ለውጥታት ድማ ድሒርካ ንነዊሕ ዓመታት ብህይወት ንኽትጸንሕ ይሕግዘካ። ስለዚ ካብ ኣወንታውያን ጥራይ ዘይኮንካስ ካብ ኣሉታውያን ተመክሮታት እውን ተምሃር። እቲ ቀጺሉ ዝስዕብ ካብ ናይ ካልኦት ሰባት ተመክሮ ተምሃር ዝብል እዩ። ብኸምዚ ኢኻ ካብ ኣብ ኣዝዩ ሓጺር ግዜ ዝበላሕካ ትኸውን። ገለ ሰብ ብዛዕባ እቲ ንነዊሕ ዓመታት ተቓሊሱ ዝሓለፎ መጽሓፍ ይጽሕፍ። እዚ መጽሓፍ እንተ ኣንቢብካዮ 5 ወይ 10 ዓመታት ሴቭ ክገብረልካ ይኽእል እዩ። 30 ዶላር ድማ ዋግኡ። ከምዚ ዓይነት ትምህርቲ ፈጺሙ ክሓልፈካ የብሉን። እወ፣ ካብ ጌጋ ክንትስእ ንኽእል ኢና። እወ፣ ክንምለስ ንኽእል ኢና። እቲ ዝበለጸ ግን ኣቐዲምካ ካብ ውድቀታት ናይ ካልኦት ሰባት ምምሃር እዩ። ምኽንያቱ እዚ ሓበሬታ ኣቐዲምና እንተሒዝናዮ ኣዝዩ ብዙሕ ግዜን ብስጭትን ክዕቅበልና ይኽእል እዩ። ስለዚ ካብ ተመክሮታት ናይ ካልኦት ሰባት ተምሃር፣ ካብ ክልቲኡ፣ ካብ ኣወንታውን ኣሉታውን። ሓደ 40 ዓመታት ዝኣክል ህይወቱ ውዱቕ እንተ ደኣ ነይሩ፣ ፒሮን ወረቐትን ሒዝካ ቅረቦ። ብኸመይ ውዱቕ ህይወት ከም ዘሕለፈ ሕተቶ። ምኽንያቱ ከም ናቱ ሓደ ዓይነት ዕጫ መታን ከየጋጥመካ። ስለዚ ካብ ሕሉፋት ተመክሮታትካ ተምሃር፣ ካብ ተመክሮ ናይ ካልኦት ሰባት እውን ከምኡ። እንተ ተማሂርካ ህይወት ትርጉም ኣለዋ እዩ። እቲ ካልኣይ እንተ፣ እንተ ፈቲንካ ዝብል እዩ። ሕጂ ገለ ነገር ክትፍትን ኣለካ ካብቲ ዝተምሃርካዮ። ብዛዕባ እቲ ኣቐዲምና ዝተዘራረብናሉ ስጉምቲ ውሰድ። ክሳብ ዘይፈተንካ ፈጺምካ ክትፈልጥ ኣይትኽእልን ኢኻ። ንኣብነት ንሰባት 1 ሜትሮ ክዘሉ ይኽእሉ እንተ ደኣ ኮይኖም ሓቲትካዮም ንበል። ገሊኦም ኣይክእልን እየ ይብሉ፣ ገሊኦም ቀሊል እዩ ይብሉ፣ ገሊኦም ድማ ኣይፈለጥኩን ፈቲነዮ ኣይፈልጥን እየ ይብሉኻ። ኩላትና ግን ብኸመይ ኢና ክንፈልጥ እንኽእል? እቲ እንኮ መንገዲ ክትነጥሮ ትኽእል ዲኻ ኣይትኽእልን ኢኻ ንምፍላጥ ምፍታን እዩ። ክትነጥር ፈቲንካ ካብቶም ክነጥርዎ ዘይክእሉ እንተ ደኣ ኾንካኸ? ብኽልተ እግርኻ ክትነጥር ኣይትኽእልን ኢኻ ማለት ድዩ? ኖ። ደጊምካ ትፍትን። ሓደ ካብቶም ክነጥርዎ ዝኸኣሉ ሰባት ገለ ናይ ምንጣር ቴክኒክ የርእየካ፣ ደጊምካ ትነጥር። ወዲ 25 ዓመት እንከለኹ ናይ መጀመርታ ናይ መድረኽ መደረ ከስምዕ ኣብ ዝደየብኩሉ ሓንጎለይ ጠጠው ኢሉ። ካብ ኣፈይ ወላ ሓንቲ ቃል እውን ክትወጽእ ኣይከኣለትን። ኣብራኸይ ራዕራዕ ኢሉኒ። ስለ ዝፈተንኩ ግን ከም ገለ ኢለ ነዚ እውን ሰጊረዮ። ኣሰልጠንቲ ስለ ዝነበሩኒ ካብ ተመኩሮታቶም ዘካፍሉኒ፣ ክሳብ ዝዕወት ደጋጊመ ክፍትን ዘተባብዑኒ። እቲ ሳልሳይ እንተ ጸኒዕካ እንተ ትጸንሕ ዝብል እዩ። ገለ ሰባት ኣብ ጽድያ ዘሪኦም ኣብ ክረምቲ ምዉቕ ክብል ኣብ ዝጅምረሉ ገዲፎሞ ይኸዱ። ቁሩብ ዘይምቹእ ክኾነሉ ኣብ ዝጅምር ይገድፍዎ። ኣነ ግን ክነግረካ፣ ኣብ ቀውዒ ፍረ ክትርኢ እንተደሊኻ ኣብ ክረምቲ ጸኒዕካ ክትጸንሕ ኣለካ። ወላ ድሒርካ ጽቡቕ ምህርቲ እንተዘይረኺብካ ርኢኻዮ ግን ኣለኻ። ነዚ ተመኩሮ እዚ ኣብ ጽድያ ናይታ ትመጽእ ዘላ ወቕቲ ተጠቀመሉ። ስለዚ ጸኒዕካ ጽናሕ። እቲ ጌም ክትጻወቶ እንተደሊኻ ክሳብ ዝውዳእ ክትጸንሕ ኣለካ። ኣብ ሓንቲ ጋንታ ትጻወት ተደኣ ሃሊኻ እሞ ኸኣ በታ ካልኣይቲ ጋንታ ተመሪሕካ ስለ ዝተመራሕና ነዚ ጸወታ ነቋርጾ ኢልካ ካብ ሜዳ ትወጽእ ዲኻ? ኖ፣ ክሳብ ዝውዳእ ኢኻ ትጸንሕ። ገለ ካብቶም ደገፍቲ ኣለዉ፣ ጋንትኦም እንተተመሪሓ መመኽንያታታት ብምምጻእ ገዲፎማ ይኸዱ። ከምዚ ግን ክኸውን የብሉን። ናብ ኩሉ ጸወታታት ክትመጽእ ኣለካ ማለት ኣይኮነን። እንተ ደኣ መጺኻ ግን ክሳብ ዝውዳእ ጽናሕ። እቲ ወቕቲ ወዳእዮ። እቲ መንገዲ ኪዶ። ገለ ሰብ ኣሎ መሰረት የቐምጥ እሞ ገዲፍዎ ይኸይድ። መንደቕ ኣይገብረሉ ወላ ናሕሲ። ኣብ ዝኸዶ ኩሉ መሰረት ጥራይ የቐምጥ። ንሓደ ዓርከይ ከምዚ ምባል ሓቲተዮ፣ "ጆን፣ ኣብ ምንታይ ኢኻ ንፉዕ?" ኢለዮ። "ነገራት ኣብ ምጅማር" ኢሉኒ። "እንተ ዘይሰሪሕለይ ይገድፎ፣ ካልእ ይጅምር" ይብል። ይገርም እዩ። ኖ፣ ሙሉእ ብሙሉእ ረኣዮ። ህይወት ትርጉም ኣለዋ እንተ ጸኒሕካ። ስንኻ ንኸስ። ዝቕጽል ህይወት ትርጉም ኣለዋ እንተ ተገዲስካ፣ ማለት እንተ ተኸናኺንካ። ኣብ ህይወት ገለ ነገር እንተ ተገዲስካሉ፣ ገለ ውጽኢት ከተምጽእ ኢኻ። እኹል ተገዳስነት እንተ ጌርካ ኸኣ እሞ ኣዝዩ ዓቢ ዝኾነ ውጽኢት ከተምጽእ ትኽእል ኢኻ። ኣብ ገዛ ርእስኻ ኣበርቲዕካ ስራሕ፣ ክእለታት ኣማዕብል። ኩሉ እቲ ኣብ ናይ ስራሕ ዓለም ክብርኻ ዝውስኽ መዳያት ኣማዕብሎ። እመንኒ፣ ኩሉ ክቕየር እዩ። ነታ ትሰርሓላ ትካል ዋጋኻ ልዑል ክኸውን እዩ። ገንዘብ ብዘይ ጸገም ክመጽእ እዩ። ኣብቲ ግቡእ ቦታ ስራሕ፣ ኣብ ገዛ ርእስኻ። ነገራት ኣብ ደገ ክቕየሩ ኣይትጸበ። ብኸምዚ ረኣዮ፣ ኩነታት ኣየር ክትቅይር ኣይትፈትን። ጸሓይ ምብራቓን ዘይምብራቓን ክትቅይር ኣይትፈትን። ወቕቲ ክትቅይር ኣይትፈትን። ዝናብ ክትቅይር ኣይትፈትን። ደጋዊ ባህርያት ናይ ተፈጥሮ ኩሉ ንዓኻ ክድግፍ ግደፎ። ኣብ ክንድኡ ንስኻ ኣብ ውሽጥኻ ክትሰርሕ ጀምር። ንገዛ ርእስኻ ስራሕ፣ ኣብ ፊሎዞፊ ናትካ ስራሕ፣ ኣብ ሙድ ናትካ ስራሕ፣ ኣብ ናትካ ባህርያት ስራሕ፣ ኣብ ኣዘራርባኻ፣ ኣብ ኣቋውማኻ ስራሕ፣ ኣብ ኩሎም ክእለታትካ ስራሕ። እዞም ኣወንታውያን ለውጥታት ክትገብር እንተጀሚርካ ኩሉ ነገር ክቕየር እዩ። መምህረይ ሚስተር ሾፍ 5 ዓመት ቅድሚ ካብዛ ዓለም ምፍልላዩ ኣዝዮም ኣገደስትን ቀለልትን ነገራት ምሂሩኒ። ንሱ ክሳብ ታሽዓይ ክፍሊ ጥራዩ ተማሂሩ። ናብ ሃይ ስኩል ኣይከደን፣ ኣብ ኮሌጅ ወይ ዩኒቨርሲቲ እውን ኣይተማሃረን። ስለዚ ዝነበርዎ ሓሳባትን ተመኩሮታትን ብኣዝዩ ቀሊል ዝኾነ ኣዘራርባ እዩ ዝገልጾም። ንዓይ ከም ወዲ ሓረስታይ መጠን እቲ ቀሊል ኣገላልጽኡ ኣገዳሲ እዩ ነይሩ። ዝተሓላለኸ እንተዝኸውን ነይሩ ብፍጹም ኣይምተረዳእኩን፣ ኣይምተምሃርኩን፣ ተስፋ ምቖረጽኩ። ስለዚ እዞም ቀለልቲ ዝኾኑ መሰረታውያን ነገራት ህይወተይ ሙሉእ ቀይሮም። ኣነ ንሚስተር ሾፍ እዛ ዝሰርሓላ ዘለኹ ካምፓኒ ክንድዚ ጥራይ እያ ትኸፍል ምስ በልክዎ ከምዚ ክብል ሓቲቱኒ፣ "ን6 ዓመት ዝኣክል ኣብኡ ሰሪሕካ ኣለኻ፣ እንታይ ኮንካ ዘይተመሓየሽካ? ዝኾነ ለውጢ ዘየረኣኻ?" ናይ ገዛ ርእስኻ ፊሎዞፊ ኣማዕብል። ህይወትካ ብኸመይ ከም ዝምራሕ ዝገልጽ ፋክቶር። ንኹላትና ሓደ ዓይነት ንፋስ እዩ ዝውቕዓና። እቲ ሕቶ ኣብ መወዳእታ ናይቲ ሰሙን፣ ናይቲ ወርሒ፣ መወዳእታ ናይቲ ዓመት ኣበይ ንበጽሕ እዩ። እቲ ዝሃርመና ንፋስ ኣይኮነን። ኣብዛ ዓለም ንፋስ ምህራም ኣቋሪጹ ኣይፈልጥን እዩ። እቲ ዓቢ ፍልልይ ዝኸውን ግን ናይ ኩላትና ናይ ውልቅና ውልቃዊ ፊሎዞፊ እዩ። ስለዚ ዝቐለለ ናብራ ማለት ዝሓሸ ንፋስ ክሃርመካ ኣይትጸበ። እዚ ከምዚ ገለ ፈጺሙ ዘየጋጥም ነገር ምምናይ እዩ። ዝሓሸ ዘርእን ሓመድን ክህልወካ ኣይትሕተት። ኩሉ ዘለካ እቲ ዘሎ ጥራይ እዩ። እቲ ዝተዋህበካ ኣይትርገም። ኣብዛ ምድሪ ዝተባህለት ፕላኔት ኩሉ ዘለና እቲ ኣብዚ ዘሎ ዘርእን ሓመድን እዩ። እቶም ኣብዚ ዘለዉ ዕድላት፣ እቶም ኣብዛ ምድሪ ዘለዉ ተኣምራት፣ ኩሉ ዘለና ነገር ንሱ እዩ። ናይታ ትነብረላ ዘለኻ ሃገር ኢኮኖሚ፣ እቲ ዘለካ ኢኮኖሚ ንሱ እዩ። እቲ መንግስቲ ዘለካ መንግስቲ ንሱ እዩ። ዝገበርካ እንትገበርካ በጃኻ ኣይተማርር። እቲ ዘለና በቃ ንሱ እዩ። እቲ መፍትሕ ዝኾነ ነገር ነቲ ዘለካ ተቐቢልካ ናብ ናይ መጻኢኻ ተኣምራት ምቕያር እዩ። ቀሊል እንተዝኾነለይ ነይሩ ኢልካ ኣይትመነ። ኣነ ዝሓሽኩ እንተዝኸውን ነይረ ኢልካ ተመነ። ዝሓሹ ጸገማት ክህልዉኻ ኣይትመነ። ብዙሓት ክእለታት ክህልዉኻ ተመነ። ንገዛእ ርእስኻ ባዕልኻ ምምሃር ከም ትተሓዞ ግበራ። ኣብ መጻኢ ዝበላሕካ መታን ክትከውን። ስለዚ ኣነ ይብለካ ኣለኹ፣ ናይ ባዕልኻ ውልቃዊ ፊሎዞፊ ኣማዕብል። ናይ ስራሕካ ፕላን ይሃልኻ፣ ናይ ቁጠባኻ ፕላን እውን ከምኡ። ኣቐዲምና ንሪኦ ነጥቢ ትጉህ ኩን ዝብል እዩ። ህይወት ሲሪየስ እያ። ክትሰዓር ዲኻ ክትስዕር ሲሪየስ ዝኾነ ነገር እዩ። ሓደ ብሉጽ ዝኾነ መጻኢ ክህልወካ ወላስ ኣይክህልወካን ሲሪየስ ዝኾነ ነገር እዩ። ጉዳይ ናይ ኣታዊኻ ሲሪየስ ዝኾነ ነገር እዩ። ህይወት ብሓፈሻ ሲሪየስ እያ። ንነገራት ብሸለልትነት ኣይትሓዞም። ሓደ ግዜ ከምዚ ዝብል ሰሚዐ ነይረ። እዚ ንነብረሉ ዘለና ግዜ ዝበለጸ ግዜን ማዕረ ማዕሪኡ ድማ ዝኸፍአ ምዃኑ። ነቶም ኩሉ ነገር ተሳኺዑሎም ኣብ ዓመት ሚልዮናት ዘእትዉ ብቁጠባዊ መልክዕ እቲ ዝበለጸ ግዜ እዩ። እዚኣቶም ኣዋርቕን ገንዘብን እንዳረኸቡ እንከለዉ፣ ካልኦት ኣብዛ ዓለም ዝነብሩ ዘለዉ ሰባት ግን ዝኸፍአ ግዜ እዩ። ተጊህካ ምሓዝን ሸለል ምባልን። ካብዞም ኣብ ላዕሊ በጺሖም ዘለዉን ኣብ ታሕቲ ዘለዉን ማዕረ ክንድዚ ፍልልይ ከመይ ኢሉ ክፍጠር ክኢሉ? እወ፣ እቶም ኣብ ታሕቲ ዘለዉ ክሳብ ሎሚ ንጥዕንኦም፣ መጻኢኦም፣ ብሓፈሻ ህይወቶም ክሳብ ሎሚ መልሲ ዘይረኸቡ ዘለዉ እዮም። እዚ ገለ ትጉህነት ክህልወካ ተጠቀመሉ። ኣነን ንስኻን ኣብዛ ዘለናያ ኢንተርቴይን ማለት ንኽንዘናጋዕ ግዜ ክንቀትል ኣይኮናን። እዚ ሓደ ሲርየስ ዝኾነ ነገር እዩ። ንሕና ኣብዚ ዘለና ንኽንሕብር፣ ንኽንምሃር፣ ብዝከኣለና ዓቕሚ ዝበለጽና ንሕና ንምዃን እዩ። ሲርየስ፣ ንመጻኢኻ ሲርየስ ውሰዶ። ስድራ ቤትካ ትገብሮ ሲርየስ ኮንካ ሓዞ። እቲ ዝቕጽል ንቑሕ ኩን ዝብል እዩ። ናይ ምምሃር ዕድል ፈጺምካ ኣይትሕልፍ። ኣብ ህይወት ክሕግዘካ ዝኽእል ትምህርትታት ሓዝ። ኣብ መዓልታዊ ልምድታትካ ማለት መነባብሮኻ ድማ ተጠቀመሉ። ኣብ ነገራት ምምሃር ሃካይ ኣይትኹን። ንቑሕ ኩን። እዚ ተኽእሎታት ናይ ህይወት ተባሂሉ እዩ ዝጽዋዕ። ለውጢ ብፍልጠት እዩ ዝጅምር። ሃካይ ኣይትኹን፣ ተምሃር። ሓሳባት ኣብ ምጥርናፍ ኣይትተሃከ። ምምሃር መጀመርታ ናይ ሃብትን ጸጋን እዩ። ንሓደ ነገር እወ ሰሚዐዮ ነይረ ቅድሚ ሕጂ ክትብል ትኽእል ኢኻ። እዚ ግን ምምሃር ኣይኮነን። ሓደ ቪድዮ ወይ መጽሓፍ ስለ ዘንበብካ ዝተምሃርካዮ ከይመስለካ። ኣነ ክሳብ ናብ ትሕተ ኣእምሮኻ፣ ትሕተ ወንኻ ክሳብ ዝዘርእ ደጊምካ ደጋጊምካ ክትሰምዖ ይምሕጸነካ ኣለኹ። ከምቲ ቅድሚ ሕጂ ዝተዘራረብናሉ ካብ ውልቃውያን ተመኩሮታትካ ሕማቕ ዝኾነ ሰሙን እንተ ደኣ የሕሊፍካ፣ ኮፍ ኢልካ ኣጽንዓያ። ካብዛ ድኽምቲ ዝኾነት ሰሙን ገለ ሓሳባት ክትወስድ ይከኣለካ እንተ ደኣ ኮይኑ ተዓዘብ። እዛ ትመጽእ ዘላ ሰሙንካ ዝሓሸት መታን ክትኮነልካ። ካብ ተመኩሮታትካ ተምሃር። ሓደ ነገር ብቕኑዕ ኣገባብ ክትገብረሉ ዘኽእለካ መንገዲ ኣቐዲምካ ብጌጋ መንገዲ ብምግባሩ እዩ። እቲ መፍትሕ ነዊሕ ግዜ ክወስድ ዘይምጽባዩ እዩ። ዓመት ሙሉእ ብጌጋ እንተጌርካዮ ይኣኽለካ። እቲ ቀጺልና ንሪኦ ቀጻሊ ተንቀሳቐስ ዝብል እዩ። ከምዚ ዓይነት ቪድዮታት ርኢኻ ወይ መጽሓፍቲ ኣንቢብካ ማዕረ ክንደይ ነቒሕካ ማለት በሊሕካ ብዘየገድስ እዚኣቶም ክትዘርኦም እትኽእል ዘርእታት እዮም። ከምዚ እኳ እንተኾነ ግን ክትንቀሳቐስ ኣለካ። ናይ ግድን ስጉምቲ ክትወስድ ኣለካ። ዋላ ንእሽቶ ይኹን ብተግባር ንጠፍ። ዘይተመለሱ ወይ ዘይተጻሕፉ ደብዳቤታት፣ ምስ ስድራ ቤትካ ክትገብሮም ትሓስብ ዝነበርካ ዓሞቕቲ ዝርርባት፣ እቲ ዕማም ከም ዝፍጸም ግበሮ። ዕሽሽ ምባል ማለት ሸለል ምባል መዓልታትካ፣ ህይወትካ፣ መጻኢኻ ከዕኑ ኣይትፍቀድ። ኪድ እሞ ዝከኣለካ ግበር። ዝከኣለካ እንተጌርካ ህይወት ክዕመሙ ዘለዎም ብሉጻት ነገራት ክትቅርበልካ እያ። ኣቐዲምካ ነቶም ንኣሽቱ ስነ ምግባራት ማስተር ግበሮም። በቃ ኣብዛ ሕጂ ግዜ እዚኣ ዝከኣለካ ግበር። እቶም ንኣሽቱ ዝመስሉ ስነ ምግባራት ሸለል ኣይትበሎም። ካልእ ቀጺልና እንሪኦ ነገር እንተሃልዩ ዝሓሽካ ኩን ዝብል እዩ። ካባና ክመሓየሽ ዘይክእል ሰብ የለን። እዚ ውልቃዊ ዕቤት ወይ ውልቃዊ ምዕባለ ዝብል ሓሳብ ተገደሰሉ። ነገራት ዝሓሹ ንክኾኑ ንስኻ ዝሓሽካ ኩን። ደጋውያን ኣጋጣሚታት ንኽቕየሩ ኣይትሕተት። ዝሓሹ መሳርሒታትን ቀረባትን የብለይን ኢልካ ኣይተማርር። ንስኻ ዝሓሽካን ዝበላሕካን ንኽትከውን ተቓለስ። ናይ ገዛ ርእስኻ ሓላፍነት ውሰድ። ዝሓሽካ ኩን። ነቲ ሓጋይ ክትቅይሮ ኣይትኽእልን ኢኻ። እቶም ወቕትታት ናይ ህይወት ክትቅይሮም እውን ኣይከኣለካን እዩ። ንገዛ ርእስኻ ክትቅይራ ግን ትኽእል ኢኻ። እቶም ሓጋያት ናይ ህይወትከ እንታይ ክገብሮም ኣለኒ? እቶም ዘጋጥሙኒ ብድሆታት ብኸመይ ይሰግሮም ኢልካ ክትሓትት ትኽእል ኢኻ። እቲ ክትገብሮ እትኽእል ነገር እዚ ዝስዕብ እዩ። ንስኻ ዝበላሕካ፣ ዝሓየልካ፣ ዝሓሽካ ክትከውን ትኽእል ኢኻ። ደገ ወጺኻ ካብቲ ዝነበርካዮ ቁሩብ ዝበላሕካ፣ ዝሓሽካ ኾንካ ገዛኻ ተመለስ። ዝሓየልካ ኹን። ጭዋዳታትካ ከተጠንክር ትኽእል ኢኻ። እቲ ናይ ትብዓት ጭዋዳ ከተማዕብሎ ይከኣለካ እዩ። ናይ ተመስጦ ስነ ምግባር ጭዋዳታት ከተማዕብል ትኽእል ኢኻ። ክሕይል ዘይክእል ሰብ ወላ ሓደ የለን። ዝመጽእ ግዜ ምስ እንርእየካ ዘይከነለልየካ ንኽእል ኢና። ምኽንያቱ ስለ ዝተቐየርካ፣ ኣዘራርባኻ፣ ስታይልካ፣ ባህርያትካ፣ ጸገማት ናይ ምስጋር ክእለትካ። ብርግጽ ኩላትና ክንመሓየሽ ንኽእል ኢና። ኣነ ተመሓይሸ እየ። ቀጺልና ንሪኦ ሪፍሌክት ናይ ምግባር ክእለትካ ኣማዕብል ዝብል እዩ። እዛ ቪድዮ ተዓዚብካ ምስ ወዳእኻ ነዛ መዓልቲ ተመሊስካ ሪፍሌክት ግበራ። ነዛ ሰሙን እውን ከምኡ። ዋጋ ከም ዝህልዎ ግበር። ኣነ ካብ መዓልቲ ናብ መዓልቲ እንዳተመሓየሽኩ ይኸይድ ኣለኹ። ምዕባለ ኩሉ ነገር እዩ። ጽባሕ ትስእ ኢልካ ሃንደበት ፐርፌክት ትኸውን ማለት ኣይኮነን። ጽባሕ ትስእ ኢልካ ግን ካብ ትማሊ ክትመሓየሽ ትኽእል ኢኻ። ካብ መዓልቲ ናብ መዓልቲ እንዳሓየልካ፣ እንዳበላሕካ፣ እንዳለበምካ፣ እንዳኸኣልካ ኢኻ ትኸይድ ዘለኻ። ከምዚ በል፣ ኣነ መዓልታዊ እንዳተመሓየሽኩ እየ ዝኸይድ ዘለኹ። ዕቤትካ ክትርእዮም እንከለኻ፣ ማለት ማዕረ ክንደይ ከም ዝተጓዓዝካ፣ ማዕረ ክንደይ ሓያል ምዃንካ ክትርዳእ ኢኻ። ዕቤት ኩሉ ግዜ ይፍለጠካ ማለት ኣይኮነን፣ ግን ይፍጸም እዩ ዘሎ። ኩሉ ዘጋጥመካ ብድሆታት ናብ ብሉጽነት እዩ ዝመርሓካ ዘሎ። ኩሎም ትገብሮም ጌጋታት ገለ ሓድሽ ነገር እዮም ዝምህሩኻ ዘለዉ። ከምዚ ዓይነት ኣተሓሳስባ ከተማዕብል እንተጀሚርካ፣ ፐርፌክት ስለ ዘይኮንካ ኣብ ገዛእ ርእስኻ ትገብሮ ጸቕጢ ኢኻ ተቋርጽ። ንንኣሽቱ ዓወታት ክትጽምብል ትጅምር። ኩለን ትነብረን መዓልታት ናይ ዕቤት ዕድል እየን። ምናልባት ኣብዚ ግዜ እዚ ኣብቲ ክትህልዎ ትደሊ ዘይክትህሉ ትኽእል ኢኻ፣ ግን ናብቲ መኣዝን ገጽካ ትጓዓዝ ኣለኻ። ንሱ እዩ እቲ ኣገዳሲ ነገር። ኩሎም ንቕድሚት ገጽካ ትወስዶም ስጉምታት ምዕባዮም ብዘየገድስ ስጉምታት እዮም። ነቲ ጉዕዞ ኪዶ፣ ኩሉ ትመሃሮ፣ ኩሎም ትሰግሮም መሰናኽላት ናብቲ ክትኮኖ ዘለካ ዝበለጸ ሰብ የቑሙኻ ከም ዘለዉ ምፍላጥ የድልየካ።